ዜና ስፖርት። ሓሙስ 15 ጥሪ ኣብ ዝተሰላሰለ ቀዳማይ መድረኽ ዙር ግብጺ 2015 ስፓኛዊ ተቐዳዳማይ ክለብ ስካይ ዳይቭ ፕሮ ቲም ፍራንሲስኮ ማንሴባ ተዓዊቱ። ኣብዚ 185 ኪሎ ሜትር ዝሸፈነ ከቢድ መድረኽ ኤርትራዊ ተቐዳዳማይ ሜሮን ኣብርሃም 5 ደቂቕን 20 ካልኢትን ድሒሩ መበል 16 ደረጃ ክሕዝ እንከሎ፣ ሚልያም ኣማኑኤል ድማ 15 ደቃይቕ ድሒሩ መበል 21 ወጺኡ። ዙር ግብጺ 2015 ሰሉስ 14 ጥሪ ብናይ ግዜ ውድድር ከም ዝጀመረ ዝፍለጥ ኮይኑ፣ ብናይዚ ክልተ መድረኻት ውጽኢት መሰረት ስፓኛዊ ተቐዳዳማይ ክለብ ስካይ ዳይቭ ፕሮ ቲም ብ4 ሰዓትን 47 ደቂቕን መሪሕነት ውድድር ሒዙ ኣሎ። ኤርትራዊ ተቐዳዳማይ ሜሮን ኣብርሃም ካብዚ ብጫ ማልያ ለቢሱ ዘሎ ስፓኛዊ ተቐዳዳማይ 5 ደቂቕን 57 ካልኢትን ድሒሩ መበል 16 ደረጃ ተሰሪዑ። ዝሓሸ ግዜ ካብ ተቐዳደምቲ ሃገራዊት ጋንታ ኤርትራ ድማ ኣመዝጊቡ ይጓዓዝ ኣሎ። ድሕሪ ምዝዛም ዙር ግብጺ ሃገራዊት ጋንታ ኤርትራ ኣብቲ ብ9 ለካቲት ዝኽፈት ሻምፒዮን ኣፍሪቃ ክትሳተፍ ትጽቢት ይግበረላ።